ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሓይሊ ባሕሪ ኢትዮጵያ ምድላዋቱ የጻፍፍ ምህላው ምግላጹ፣ ኣሜሪካን ብሪጣንያን ኣብ ቀይሕ ባሕሪ ሓደ መጠነ ሰፊሕ መጥቃዕቲ ሑቲ ከም ዘፍሸላ ምሕባራን፣ ኣብ ሶማል ኣልሸባብ ሓንቲ ሄሊኮፕተር ናይ ውድብ ሕቡራት ሃገራት ኣብ ትሕቲ ቁጽጽር ምእታውን፣ ኣብ ላይቤርያ ሚኒስትሪ ፍትሒ ነበር ንሕልፈት ክትእሰር ምውሳናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓይሊ ባሕሪ ሕቡራት መንግስታት ኣሜሪካን ዓባይ ብሪጣንያን ኣብ ቀይሕ ባሕሪ ብዕጡቓት ሑቲ ክፍጸም ተመዲቡ ዝነበረ ዓብዪ መጥቃዕቲ ከም ዘፍሸለ ዓባይ ብሪጣንያ ገሊጻ። ብመሰረት ሓበሬታ ሓይልታት ምክልኻል ኣሜሪካ ድማ ብኢራን ዝድገፉ ዕጡቓት ሑቲ ኣብ ሓደ ለይቲ 21 መጥቃዕቲ ሰብ ኣልቦ ነፈርትን ሚሳይላትን ከም ዘካየዱ፣ ነፋሪት ውግእን ኣርባዕተ መራኽብ ውግእን ድማ ነቲ መጥቃዕቲ ከም ዝተኸላኸላ ሰራዊት ኣሜሪካ ክሕብር እንከሎ፣ በቲ መጥቃዕቲ ጉድኣት ዝወረዶ ኣባል ሰራዊት ኣሜሪካ ወይ ብሪጣንያ ከም ዘየለ ድማ እቲ መግለጺ ይሕብር። ዕጡቓት ሑቲ ብዛዕባ እቲ መጥቃዕቲ ዛጊት መግለጺ ኣይሃቡን። ኣብዚ ቀረባ እዋን ግን ምስ ኲናት ቃዛ ብዝተኣሳሰር ክገብርዎ ዝጸንሑ መጥቃዕትታት ንግዜኡ ኣቋሪጾሞ እኳ እንተጸንሑ፣ ሃንደበት መጠነ ሰፊሕ መጥቃዕቲ እዮም ገይሮም ዘለዉ። እቶም ዕጡቓት እቲ መጥቃዕቲ ዝፈጸሙለን መራኽብ ናይ እስራኤል እየን እኳ እንተበሉ፣ ኣሜሪካ ትኹን ብሪጣንያ እተን መራኽብ ናይ እስራኤል ከም ዘይኮና ክገልጻ እንከለዋ፣ ወነንቲ ናይተን መራኽብ ድማ ብሽም ካልኦት ሃገራት ዝተመዝገባ ናይ ካልኦት ሃገራት መራኽብ ምዃነን እየን ዝገልጻ ዘለዋ። ማእከላይ እዚ ኣሜሪካ እቲ ናይ ሰሉስ መጥቃዕቲ ካብ 19 ሕዳር ጀሚሩ መበል 26 ምዃኑ ገሊጹ ኣሎ። ብመሰረት ጸብጻብ እዚ ማእከላይ እዚ፣ ብኣቆጻጽራ እታ ሃገር ከባቢ ሰዓት 3:15 ድሕሪ ቀትሪ ኣብ ኢራን ዝተሰርሓ ሰብ ኣልቦ ነፈርቲ፣ ጸረ ክሩዝ ሚሳይላትን ጸረ መራኽብ ባላስቲክ ሚሳይላትን ናብኦም ከም ዝተተኮሰ ክገልጹ እንከለዉ፣ እቶም ሚሳይላት ካብቲ ብዕጡቓት ሑቲ ዝቆጻጸርዎ ዶብ የመን ከም ዝተተኮሰን ነተን በቲ መስመር ዝሓልፋ ዝነበራ መራኽብ ንግዲ ዕላማ ገይሩ ከም ዝነበረ እዩ ተገሊጹ። መሰረት እቲ ጸብጻብ ከኣ 18 ሰብ ኣልቦ ነፈርቲ፣ ክልተ ክሩዝ ሚሳይላትን ሓደ ባለስቲክ ሚሳይልን ብኤፍ-18 ዝዓይነተን ናይ ኣሜሪካን ብሪጣንያን ነፈርቲ ውግእ መኺኑ ከም ዝወድቕ ከም ዝተገብረ ተገሊጹ ኣሎ። ሓደ በዓል ስልጣን ምክልኻል ብሪጣንያ ንማዕከን ዜና ቢቢሲ ኣብ ዝሃቦ ሓበሬታ፣ ኣብ ቀይሕ ባሕሪ እትርከብ ናይ ውግእ መርከብ ብሪጣንያ ሸውዓተ ሰብ ኣልቦ ነፈርቲ ሑቲ ከም ዘውደቐት እዩ ሓቢሩ። ሚኒስተር ምክልኻል ዓባይ ብሪጣንያ ግራንት ቻፕስ ብወገኑ ኣብ ዝሃቦ መግለጺ፣ ዕጡቓት ሑቲ መጥቃዕታቶም እንድሕር ቀጺሎም፣ ነቲ ዝወርዶም ክቕበልዎ ኣለዎም ክብል ኣጠንቂቑ ኣሎ። ቅድሚ ሓደ ሰሙን ኣሜሪካ፣ ጀርመን፣ ጥልያን፣ ኣውስትራልያ፣ ባሕሬንን ጃፓንን ዝርከበአን 10 መሓዙት ሃገራት ንዕጡቓት ሑቲ ኣብ ቀይሕ ባሕሪ ንምብዳህ ሓበራዊ ልፍንቲ ክምስርታ ምዃነን ዕላዊ ገይረን ነይረን እየን። እተን ሃገራት ኣብ ዘውጽኦ መግለጺ ሽዑ፣ ኣብ የመን ዝርከብ መኽዘን ኣጽዋር ዕጡቓት ሑቲ ከጥቅዓ ከም ዝኽእላ ኣጠንቂቐን ነይረን። ከም ዝፍለጥ ቀይሕ ባሕሪ 12 ሚእታዊት ናይ ንግዲ ዓለምና ካብ ናብ ዝሰጋገረሉ መስመር ኮይኑ፣ ንንግዲ ዓለምና ኣመና ኣገዳሲ መስመር እዩ። እዚ ዞባ ኣብ መንጎ ኤውሮጳን ኤስያን ዝርከብ ብምዃኑ ድማ ኣገዳስነቱ ዕዙዝ እዩ ዝገብሮ። ኣብ መንጎ ፍልስጤምን ሓማስን ኲናት ካብ ዝጅምር ኣትሒዙ ድማ ዕጡቓት ሑቲ ንሓማስ ብምድጋፍ ናይ እስራኤል እየን ኣብ ልዕሊ ዝበልወን መራኽብ መጥቃዕቲ ክገብሩ ካብ ዝጅምሩ ድሮ ልዕሊ ሓደ ወርሒ ኣቑጺሮም ኣለዉ። ኣብ ሶማል ዝመደበሩ ግብረ ሽበራዊ ጉጅለ ኣልሸባብ ሓንቲ ናይ ውድብ ሕቡራት ሃገራት ዝኾነት ሄሊኮፕተር ምስ ተሳፈርታ ከም ዝተቖጻጸረ ተገሊጹ። ሰበ ስልጣን ሶማል ሓቢሮሞ ከም ዘለዉ ድማ፣ እታ ሄሊኮፕተር ኣብ መትና ትሽዓተ ተሳፈርቲ ከም ዝነበሩ፣ ሓደ ተቐቲሉ ከም ዘሎን እቶም ሸሞንተ ድማ ኣብ ትሕቲ ቁጽጽር ኣልሸባብ ከም ዝኣተዉን እዮም ሓቢሮም። ሰበ ስልጣን ሶማል ነዞም ኣብ ትሕቲ ቁጽጽር ኣልሸባብ ዝኣተዉ ሸሞንተ ተሳፈርቲ ናይዛ ሄሊኮፕተር ንምድሓን ጻዕርታት ይገብሩ ከም ዘለዉ ተገሊጹ ኣሎ። እታ ኣብ መትና ትሽዓተ ተሳፈርቲ ዝነበርዋ ናይ ውድብ ሕቡራት ሃገራት ሄሊኮፕተር ብክሊ ሰማያት ናይቲ ኣልሸባብ ዝቆጻጸርዎ ከባቢታት ትጉዓዝ ኣብ ዝነበረትሉ እዋን ቴክኒካዊ ጸገም ኣጋጢምዋ ብህጹጽ ክትዓልብ ድሕሪ ምግዳዳ እያ ብኣልሸባብ ኣብ ትሕቲ ቁጽጽር ኣትያ ዘላ። ብመሰረት ሰበ ስልጣን ሶማል ሂቦሞ ዘለዉ ሓበሬታ ድማ ካብቶም ትሽዓተ እቶም ሽዱሽተ ኣብ ትሕቲ ቁጽጽር ኣልሸባብ ክኣትዉ እንከለዉ ክልተ ሃዲሞም ሓደ ድማ ተቐቲሉ ምህላዉ ኣፍሊጦም ኣለዉ። በዚ ኸኣ ሰበ ስልጣን ሶማል ነዞም ዝሃደሙ ክልተን ነቶም ብኣልሸባብ ዝተታሕዙ ሸሞንተን ብህይወት ንምድሓኖም ይሰርሑ ምህላዎም እዮም ሽሙ ክግለጽ ዘይደለየ ሓደ በዓል ስልጣን ንኒው ዮርክ ታይምስ ሓቢሩ ዘሎ። እቶም ትሽዓተ ኣብታ ናይ ውድብ ሕቡራት ሃገራት ሄሊኮፕተር ዝነበሩ ተሳፈርቲ ዜግነቶም ኣበይ ምዃኑ ብልክዕ እኳ እንተዘይተገለጸ ዘሎ፣ እንተወሓደ ሓደ ሶማላዊ ዜጋ ከም ዝነበሮም ግን ተሓቢሩ ኣሎ። እታ ሄሊኮፕተር ዋንነት ናይቲ ኣብ ሶማል ዘሎ ጨንፈር ውድብ ሕቡራት ሃገራት ምዃና ዝተገለጸ ኮይኑ፣ ነቶም ኣብ ሶማል ብሕብረት ኣፍሪቃ ተዋፊሮም ዘለዉ ዓቃብ ሰላም ድማ መግብን ነዳድን መጓዓዝያ ዝርከቦ ሎጂስቲካዊ ሓገዛት ክትህብ ከም ጸንሐት ተገሊጹ ኣሎ። እታ ሄሊኮፕተር ብረቡዕ ኣብ ገላግዱድ ዝበሃል ኣብ ማእከል ሶማል ዝርከብ ብብዝሒ ዕጡቓት ኣልሸባብ ኣብ ዝተቖጻጸርዎ ከባቢታት ክትዓልብ ከም ዝተገደደት ዝተገለጸ ኮይኑ፣ ንምንታይ ኣብ ካልእ ከባቢ ዘይዓለበት ኣብኡ ክትዓልብ መሪጻ ግን ክሳብ ሕጂ ዝተፈልጠ ነገር የለን። ወሃቢ ቃል ዋና ጸሓፊ ውድብ ሕቡራት ሃገራት ዝኾነ ስቴፋን ዱጃሪክ ብረቡዕ ኣብ ዝገበሮ ጋዜጣዊ ዋዕላ ምትሓዝ ናይታ ሄሊኮፕተር ድሕሪ ምርግጋጹ፣ ንድሕነት እቶም ኣብታ ሄሊኮፕተር ዝነበሩ ተወሳኺ ዝኾነ ይኹን ሓበሬታ ክህቡ ፍቓደኛታት ከም ዘይኮኑ እዩ ገሊጹ። ተንተንቲ ፖለቲካ ናይቲ ዞባ፣ ዕጡቕ ጉጅለ ኣልሸባብ ከምቲ ቅድሚ ሕጂ እውን ገይርዎ ዝፈልጥ፣ ነዞም ኣብ ትሕቲ ቁጽጽሩ ዘእተዎም ተሳፈርቲ ናይዛ ሄሊኮፕተር ከም ጅሆ ሒዙ ንኸውጽኦም ገንዘብ ክሓትት ከም ዝኽእል እዮም ዝገልጹ። ኣብ ኢትዮጵያ ሓደ ላዕለዋይ ባይቶኣዊ ኮሚቴ ንሓይሊ ባሕሪ ኢትዮጵያ ብዝተኻእለ መጠን ደገፍ ክህብ ምዃኑ ቃል ኣትዩ። ኣባላት ቀዋሚት ኮሚቴ ርክባት ወጻኢን ጉዳያት ሰላምን ባይቶ ወከልቲ ህዝቢ ኢትዮጵያ ነቲ ሓድሽ ዝተመስረተ ሓይሊ ባሕሪ ኢትዮጵያ ብዝተኻእለ መጠን ክድግፍ ቃል ከም ዝኣተወ ባይቶ እታ ሃገር ሓቢሩ። ኣባላት ቀዋሚ ኮሚቴ ርክባት ወጻኢን ሰላምን ባይቶ ተወከልቲ ህዝቢ ኢትዮጵያ ኣብ ርእሰ ከተማ ክልል ኣምሓራ ባህር ዳር ዝርከብ ዋና ቤት ጽሕፈት ሓይሊ ባሕሪ ኢትዮጵያ ዑደት ዘካየዱ ኮይኖም፣ ነቲ ዑደት ስዒቡ ኣብ ዝተገብረ ዘተ ድማ ምክትል ኣቦ ወንበር እታ ኮሚቴ ኣባል ባይቶ ኢትዮጵያ ዝኾነ ፈቲሕ ማህዲ፣ ነቲ ባይቶ እታ ሃገር ብዘጽደቖ ሕጊ ሓድሽ ዳግመ ውደባ ተገይርሉ ዝተመስረተ ሓይሊ ባሕሪ ኢትዮጵያ ከም ዝበጽሕዎን እቲ ሓይሊ ባሕሪ ድማ ሓይሉ ምህላው እዩ ገሊጹ። ኣባል ባይቶ ዝኾነ ፈቲሕ ብተወሳኺ፣ ዓቕሚ ሓይሊ ባሕሪ ኢትዮጵያ ምስቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ ናይ ምርድዳእ ሰነድ ብዝዳረግ መልክዕ ማዕቢሉ ምህላው ክገልጽ እንከሎ፣ ምክትል ዋና ኣዛዚ ሓይሊ ባሕሪ ኢትዮጵያ ሪል ኣድሚራል ናስር ኣብዲጋ ብወገኑ፣ ሓይሊ ባሕሪ ኢትዮጵያ ኣብ ዓቕሚ ሰብ ኣብ ዘተኮረ ስልጠና ክገብር ከም ዝጸንሐን ኣብ ምልውዋጥ ተመክሮን ትካላዊ ኣሰራርሓን ኣተኲሩ እውን ንጥፈታት ከካይድ ከም ዝጸንሐ እዩ ገሊጹ። እዚ ምክትል ዋና ኣዛዚ ሓይሊ ባሕሪ ኢትዮጵያ ዝኾነ ሪል ኣድሚራል ናስር ኣብዲጋ ብተወሳኺ፣ እቲ ኣብ መንጎ ኢትዮጵያን ሶማሊላንድን ተፈሪሙ ዘሎ ውዕል ሓይሊ ባሕሪ ኢትዮጵያ ናብ ግብራዊ ንጥፈታት ንምእታው መንገዲ ዝጸርግ እዩ ክብል ጠቒስዎ ኣሎ። ከም ዝዝከር፣ ኢትዮጵያን ሶማሊላንድን ንኢትዮጵያ ኣፍደገ ባሕሪ ዘውህብ፣ ንሶማሊላንድ ድማ ብኢትዮጵያ ከም ሃገር ኣፍልጦ ናይ ምርካብ ተኽእሎ መንገዲ ዝጸርግ ናይ ምርድዳእ ሰነድ ብዕለት 1 ጥሪ ፈሪመን እየን። ዋና ዓቃቢ ሕጊ ላይቤርያን ሚኒስተር ፍትሕን ነበር ግሎርያ ማያ ሙስ ስኮት ብቕትለት ዘመዳ ንዕድመ ልክዕ ወይ ሕልፈት ማእሰርቲ ተፈሪዳ። እታ ላይቤርያዊት ዳኛን ፖለቲከኛን ነበር ንመሰል ደቂ ኣንስትዮ ብምቅላስ እያ እትፍለጥ ነይራ። ኣብዚ ሕጂ እዋን ኣብ ቤት ማእሰርቲ እትርከብ ጓል 70 ዓመት ሙስ ስኮት ነዚ ፍርዲ ክትስርዞ ይግባይ ክትብል ምዃና ተገሊጹ ኣሎ። ነቲ ፍርዲ ዘሕለፈ ዳኛ፣ እታ ሕጂ ጥሮታ ወጺኣ ዘላ ሚኒስተር ንወዲ 29 ዓመት ካርሎ ሙሱ ብምቕታል ገበነኛ ኮይኑ ከም ዝረኸባ እዩ ገሊጹ። እቲ ፈራዲ ሙስ ስኮትን ካልኦት ሰለስተ ደቂ ኣንስትዮን ብፍቓድን ብፍላጥን ኣብ ልዕሊ እቲ መዋቲ ከቢድ ኣካላዊ ጉድኣት ከም ዘውረዳ እዩ ኣብ ዝሓለፈ ሰነ ክሲ ሰሚዑ ዝነበረ። ብመሰረት እቲ ክሲ ድማ፣ እቲ መዋቲ ኣብ ኣፍልቡ ኣብ ጸጋማይን የማናይን እግሩን ብርኩን ብኻራ ከም ዝተወግአ እዩ ገሊጹ። እዚ ጉዳይ ከኣ ኣብታ ሃገር ኣዛራቢ ኮይኑ ድሕሪ ምጽናሕ፣ ነቲ ጉዳይ ብቐረባ ክከታተል ዝጸንሐ ዳኛ፣ ነታ ሚኒስተር ነበር ንሕልፈት ክትእሰር እዩ ውሳነ የሕሊፉ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።